ዓርከይ። ዝኸበርኩም ተኸታተልቲ ኤሪትሪያ ሚድያ ኔትወርክ፣ ኣብዚ ሰዓት እዚ ኣብ ማይ ተመናይ ኣብ ዝርከብ መንበሪ ገዛ ነፍስሄር ካሕሳይ ገብረትንሳኤ ኢና ዘሎና። ምስ ክብርቲ ኣዴና ድሬሰር ፀሃይቱ ተስፋ ሚካኤል ኢና ዘሎና። ክብርቲ ኣዴና ድሬሰር ፀሃይቱ ኣብ 50ታት ኣብዚ ሞያ እዚ ተዋፊረን ዝነበራ እየን። እስኪ ምስ ተኸታተልቲ ክትላለያ፣ ኣበይ ኢኽን ተወሊድክን? ኣተዓባብያኽን ከመይ ይመስል? ኣስመራ። መዓስ ተወሊድክን ኣደይ ድሬሰር ፀሃይቱ? 1942። 78 ጌርክን ኣለኽን? እወ። ራይት። ከመይ ይመስል ጉዕዞ ትምህርትኽን? ኣበይ ኢኽን ጀሚርክን ትምህርቲ? ኮምቦኒ። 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 ክንደይ ክፍሊ ጀሚርክን? ካብ ቀዳማይ ክሳዕ ሻሙናይ። ድሕሪኡ ኸ? ድሕሪኡ ድሬሰር ስኩል ጀሚረ፣ ሆስፒታል ጀሚረ። እወ። ሆስፒታል ጀሚረ፣ ኣብ ሆስፒታል ተማሂርና፣ ዲፕሎም ወሲድና፣ ዲፕሎም ምስ ወሰድና ዳሕራይ ስራሕ ተቖፂርና። ብኸመይ ኢኽን መሪፅክንኦ እዚ ሞያ? ሶ ኢለ መሓዛይ ኣትያቶ ኢለ ኣትየዮ። እወ። ኣብ ሻምናይ ክፍሊ? ኣቦ ስራሕ ኣይነበሮምን፣ በዓል ባባ ስራሕ እዩ ነይሩ፣ ፑምፔሪ እዩ ነይሩ ኣቦይ፣ ኣውቲስታ ናይ ፑምፔሪ። እወ። ሕጂ ኣነ ምስ ኣበልኩ ከይዳ ሆስፒታል ሓደ ዘመድ ነይሩ ኣመዝጊብዋ። ምስ መዝገባ ሆስፒታል ተመዝጊበ ገለ መለ ኢላትና፣ ኣነ ኸ እምበኣር ምሳኺ ክምዝገብ እየ ኢለያ። እወ። ምሳኣ ከይደ። ሓደ ፕሮፌሰር ካፕሬሮን ኣቶ ተስፋሁነይ ፍስሓን ከፅሕፉና መፂኦም። ሓለቓ እዩ ነይሩ ኣቶ ተስፋሁነይ ፍስሓ፣ እወ። ሓለቓ ናይ ሆስፒታል እዩ ነይሩ። ሕጂ ክፅሕፉና ኣብኡ ምስ ከድኩ፣ እሞ ክንደይ ዓመት ጌርኪ ኢሉኒ። ዓመት ቆፅሩልና ነይሩ። ክንደይ ዓመት ጌርኪ ኢሉኒ። ኣነ ከዓኒ 15 እንደ ገይረ ነይረ፣ 17 ኢለዮ። ምእንቲ ክትኣትዋ። እወ። 17 ኢለዮ። እንታይ ኢሉኒ? 17 ኢለዮ። እስኺ ጓል 92 እንዲኺ ኢሉኒ። እወ ኢለዮ። 17 ገበርክን፣ 15 ዕድሜኺ ኢሉኒ። እወ፣ 17 እምበር ኢለዮ። ሽዑ ክንካታዕ ከሎና እቲ ፕሮፌሰር ናይ ሆስፒታል እንዲ ነይሩ፣ መዝግባ ኢልዎ። እንተሓለፈት ትሓልፍ፣ ተተረፈት ትተርፍ። እወ፣ ድሌት ስለ ዘርኣኽን። እወ፣ እንተሓለፈት ትሓልፍ፣ እንተደይሓለፈት፣ እንተተረፈት ከዓ ትተርፍ፣ ትገድፋ ኢልዎ። ዕምም እንዳበለ መቸም መዝጊቡ። መዝጊቡኒ። ምስ መዝገበኒ ተመዝጊብና ክንመሃር። መማህራንና ሓካይም እዮም ነይሮም። ክልተ ሓካይም ሓደ ወርሒ፣ ክልተ ሓካይም ሓደ ወርሒ። እቲ ሓደ ሓደ ሰዓት ምህረና፣ እቲ ሓደ ሓደ ሰዓት ምህረና እዮም ነይሮም። ሃይለ ስላሴ መጀመርታ ሃይለ ስላሴ ከለዉ እዩ። ሃይለ ስላሴ እዩ ነይሩ። ኣብ ግዜ ሃይለ ስላሴ እዩ። እዩ፣ እሞ 1900 ገለን እንዲ ነይሩ። እወ። 1955፣ 55 ስራሕ ጀሚረ። እቲ ትምህርቲ 2 ዓመት ኢና ተማሂርና ሆስፒታል። ኣበይ ናይ ማለት መካነ ህይወት? እዚ መካነ ህይወት። ኣብ ማእከል ሆስፒታል ኢና ተማሂርና። ሓካይም እዮም ከዓ ነይሮም መማህራንና። እወ። ክንደይ ትኾና ደቂ ኣንስትዮ ነይርክን? 35 ደቂ ኣንስትዮ፣ 35 ደቂ ተባዕትዮ ኢና ነይርና። 70 ኢና ኣቲና ነይርና። ቅድመኽን ነርሳት ነይረን ዶ? ነርስ ሽዑ እዩ ተጀሚሩ። ብኣኽን? ንሕናን ነርስን ብሓንሳብ ምስ በዓል ጓል ሓረጎት ብሓንሳብ ኢና ጀሚርና። ቅድመኽንስ ኣይነበራን ኤርትራውያን? ኖ፣ ኤርትራውያን ነይረን፣ ዘን ዓበይቲ። እወ። ብፕራክቲስ ዝሓልፋ ገለ መለ ነይረን። መሊአን ነይረን። እወ። ግን ንሕና ብትምህርቲ ኣቲና ዝተምሃርና ግን ንሕና ናብ ናይ ድረሰር በዓል ጓል ሓረጎት ኣብ ናይ ነርስ ኢና ብሓንሳብ ኢና ጀሚርና። ሆስፒታል ትምህርቲ ተጀመረ። እወ። ንሕና ነርስን ድረሰርን ኢና መጀመርታ ትምህርቲ ናይ ሆስፒታል ጀሚርና። ካልእ ወይ ፕራክቲስ ብገለ መለ ብልምዲ። ብኣልየ ብልምዲ ብገለ እዩ ዝብል ነይሩ። እቲ ትምህርቲ ከመይ ነይሩ? ከመይ ትዝክሮ? ብጥልያን። ብቋንቋ ጣልያን። ብጥልያን ኢና ተማሂርናዮ። እወ፣ እወ። ጣልያን ኢና ተማሂርናዮ። ኣብ ካምቦኒ ክትመሃራ ከለኽን እውን ብጣልያን ኢኽን ተማሂርክን? ኣብ ካምቦኒ እወ። ሓበሻ እዩ ነይሩ። እወ። ናይ ሓበሻ እዩ። እወ። ግን ኣነ ምንታይ ኣትየ ነይረ? ትምህርቲ ናይ ጥልያን ጀሚረ ነይረ። በዚ ድሕሪ ሲኔማ ሮማ፣ እዚ እንታይ እዩ ዝበሃል? እዚ ጥቓ ናይ ቴሌኮሙኒኬሽን ጎኒ ዘሎ ሆቴጎ? እወ፣ ኣብኡ ጀሚረ ነይረ። ብውልቅኽን? እወ፣ ኣብኡ ጀሚረ ምስ ነበርኩ፣ ድሓር ምስ ከድኩ ንሆስፒታል ገዲፈዮ። ሽዑ እንታይ ንገብር ነይርና? ብጥልያን ጽሒፍና ብትግርኛ እንዳስተርጎምና ንኸይድ ነይርና። ስለዚ ጠቒሙክን ነቲ ትምህርቲ እውን ማለት እዩ። መን ሽሙ ከማን እዚ ኣወዳትን ኣዋልድን እንዲና ነርና። ዕብዮ በላይ፣ ዝብልዎ ወዲ እንዳ ሜስ ድዩ ገለ ዝነበሮም ነይሩ ምሳና። ኣቦይ ሃብቲ ማርያም ምሳና ሰርሑ ኣብ ሆስፒታል ረኺብናዮም እሰርሑ ነይሩ። ሰኒታ። ሰኒታ ገዝኦም ስራሕ ግን ሆስፒታል ነይሩ። ጽቡቕ። እቲ ትምህርቲ ናይ ድሬሰር ክንደይ ወሲዱ? ዓመት፣ ሓደ ዓመት ተማሂርናዮ ብፕራክቲስ፣ ብክስታይ፣ ቲዮሪ። ብቲዮሪ። እወ። ድሓር ግን ፕራክቲስ ከብሉ እንከለዉ፣ ክንርኢ ንዘውር ነርና ምስ ሓካይም። እወ። ስራሕ ጀሚርና፣ ስራሕ ጀሚሮምና። እቶም መምሃራን ከመይ ዝመሰሉ እዮም? ጠላይን። ኢጣልያውያን እዮም። ዶክተር ፖቬሪ፣ ዶክተር ላንሶ፣ ፕሮፌሰር ሙሶ። እዚኣቶም ናይ ቀደም፣ እቶም ቀደም ኦፐሬሽን ዝገብሩ እውን ገለን ዝነበሩ ጠላይን እዮም ነይሮም መምሃራን። መመረቕታ ከመይ ነይሩ? ጽቡቕ ምስ ወዳእኩም? መመረቕታና ጽቡቕ ነይሩ። እዋ። ግን ከምዚ ናይ ሕጂ ስታይ ገለ መለ ኣይኮነን። ኣይነበረን። ጽፍፍ ዝበለ። እዩ ነይሩ መመረቕታና። ተመሪቕና፣ ሽዑኡ ገዛ ኮፍ ኢልና፣ ቀቀደም 80 ዝወሰደ፣ 90 ዝወሰደ፣ 70 ዝወሰደ፣ 60 ዝወሰደ እንዳበልካ በቢነጥቡ እዩ ሰብ ኣኣቱ ነይሩ። ስራሕ ብከመይ ጀመርክን ሽዑ? ኣበይ ጀመርክን ስራሕ? ሆስፒታል። ድሓር ኣብ መንጎ ሓንቲ ሰብ ካብ ደቂ ምሓረ ዕርፍቲ ንክትከይድ ሮማ ድብልዋ ነይራ። ንዓይ ኣብኡ ሰዲዶምኒ ብሓዳሽ ከለኹ ደቂ ምሓረ። እዋ። ዶክተር ሲላ። ኣሃ። ፊዮሬሎ ከይኮነስ እቲ ምንኣሱ። እዋ። እሱ ሓኪም ዕርፍቲ ከይዱ ናብኡ ከይዱ፣ ኣነ ድማ እቲኣ ከይዳ ዕርፍቲ ናብኡ ከይደ። ኣበይ ኣበይ ሰሪሕክን? ኣስመራ፣ ደቂ ምሓረ፣ ኣብ ባፅዕ ሰሪሐ፣ ወላ ኣዶ ቆልዓ ከለኹ ባፅዕ ከይደ። ኣዶ ቆልዓ ሽዑ ኣነ ጥንስቲ እንከለኹ ንኤዱ ጓለይ ከምዚ ኢልና ተዛሪብና ብዛዕባ ገለ ገለ ከምዚ እንዲ፣ ከምዚ እንዲ እንተበልና ንኩልና ንገሊኡ ባፅዕ፣ ንገሊኡ ከረን፣ ንገሊኡ ገለ፣ ንገሊኡ ገለ፣ ንገሊኡ ገለ ፋሕ ኣቢሉና። ከመይ ነይሩ ተወፋይነትክን ኣብቲ እዋን እቲ ዝነበርክን፣ ድረሰራት? ካልእ እዩ ነይሩ። ሱስ ክግለጽ ኣይከኣልን። ጥዑያት ነርና፣ ማሕለና ነጽንዕ ነርና። ኣቀባብላኽን ከመይ ይመስል? ካልእ ነይሩ። እወ። ንሰርሕ ነርና፣ ስራሕና ንገብር፣ ስራሕና ወዲእና፣ እንታይ ሽሙና ንገብር፣ ኣሳይንመንትና ወዲእና፣ እንታይ ዝበሃል ንገብር ነርና። ካብኡ ሕሉቕና ከማን ሕጎሰልና ነይራ። ሕጂ ኣብ መንጎ ስራሕ ዲኽን ተመሪዕኽን? ስራሕ ኩሉ ከየ ትምርዕየ። ደሞዘይ እንዳወሰድኩ። ኦ፣ ጽቡቕ። ክንደይ ዓመት ሰሪሕክን ኣለኽን ኣብ ከም ድሬሰር ኮንክን? ክሳብ እዚ ሕጂ ጥሮታ ድወፅእ፣ እዚ ሕጂ የወፅእ ጥሮታ። ክንደይ ኣቢሉ ይኸውን? ሰባ፣ ዋ፣ ግምት። ልዕሊ 40 ዓመት። 40 ዓመት። 40 ዓመት። ሕራይ እሞ፣ ኣዴና ፀሃይቱ፣ ገለ ካብቲ ዘጋጥመክን ዝነበረ ኣብ እዋን መግዛእቲ፣ ብፍላይ ምስ ናይ ሰውራ ብምትእስሳር እንታይ ኣሎ ትዝክሮ? ኣነ ምስ ናይ ሰውራ የብል ነይረ። ኩልና እንታይ ሽሙ ስለ ዝነበርና ዝነግረልና ሰብ ኣይነበረና። እንታይ ትገብራ ነርክን ትዝክሮ? መድሃኒት ንህብ ነርና። ንተጋደልቲ? እወ፣ መድሃኒት ንህብ። ዝኾነ ነገር ድሓተቱና ንህብን ንገብርን ነርና። ግን እዞም ናይ ክስታይ ጸላኢ። ጸላእቲ ኣይረኸቡናን። ብኸመይ ጀሚርክኖ? መፁና ነይሮም። ኣነስ ወፅእ ኣይከድኩን። እወ። መፁና እዮም ነይሮም። እንታይ ዓይነት መድሃኒታት ኢኽን ትብኦም ነርክን? እዋይ፣ እንታይ ኢልና ክንዝክሮ? ፔኒሲሊን ንቦም ነርና፣ ፈውሲ ቃንዛ ንቦም ነርና፣ ኩሉ እወ። ደሎ እወ። ኢና ንህብ ነይረ። እወ፣ እወ። ከይፈልጥዎ ገለ፣ ንኣብነት እቲ መድሃኒታት ከይጎድል ገለ። ናትና? እወ። ተወዲኡ ንብሎ። ተወዲኡ? ተወዲኡ። ወይ ከዓ እንታይ ንገብር? ሓደ ሓደ ግዜ እንታይ ክነብል እንከለና ንኸፍት፣ መድሃኒት ነውፅእ እንዲና ከፊትና እወ። ኣብዚሕና ነውፅእ። እቲአን ከዓ ነቶም ተጋደልቲ ኮነ። እቲአን ኣብ ኣብ ከክንደይ ይመፁኽን ነይሮም? ዋይ፣ ገሊኦም ኣብ ወርሒ መፁና፣ ገሊኦም ኣብ ክልተ ቅነ መፁ፣ ገሊኦም ገለ መፁ እዮም ነይሮም። እወ። ተዳሊኽን ትጸንሓ? ንሕና እቲ ኩሉ ግዜ ናይ ቀትሪ እንድሕር ኮይና የብሉና እዮም፣ ናይ ቀትሪ ክንከውን ከለና ንህቦም። እንታይ ዓይነት ጥንቃቐታት ትገብሩ ነርኩም ነቲ መድሃኒት ክወስዱ ንሳቶም ክኣትዉ ካልኦት ሰባት ከይርእይዎም እንታይ ጥንቃቐታት ትገብሩ ነርኩም? እንታይ ኢልና ከነስተባህለሉ ወዲ? እወ፣ ከምዚ ከምዚ ስቕ ኢልካ ገለ በጻሕቲ ገለ መለ መሲሎም እወ። እዮም ዝገብሩ ነይሮም። እወ፣ ምሳኽን ይራኸቡ ነይሮም? እና ንራኸብ ነርና፣ ተራኺብና እንታይ ሽሙ ንገብር ነርና። ድሓር ከዓ ሕሙማት ምስ ኣተዉ እንድሕር ተጋደልቲ ገለ መለ ተጋደልቲ ተሓዝዎም ወይ ከምዚ ንኣብነት ሕጂ ኣነ፣ ሓደ ወዲ እምባደርሆ ነይሩ። ተጋዳላይ። ተጋዳላይ ካብዞም ናይ ክስታይ ዝገብሩ፣ ካብዞም ፈዳይን። ፈዳይን እዩ። ሕጂ ምስ ወዲ ቀሺ መን እዮም ዝብልዎ ገለ ምስኡ ሆስፒታል ኣትዮም። ሕጂ ወደይ ድወፀሉ እዩ፣ ኣቤል ወደይ ድወፀሉ ንክኸይድ። እዋይ። ሕጂ እሱ ምስ በልኩ ኣምፃእ ኣቢሉ፣ ሂድ ኢለ ሓሚሙ መፂኡ እነሱ። ሕጂ ንዑ ፈልጠ እየ፣ ነቲ ናይ ፈልጦን እየ እንታይ ምዃኑ እቲ ወንድም በደርኹ። እዋይ። ድሓር ክልቲኦም ሓሚሞም ኣትዮም፣ ሓዊ ሕጂ ገለ መለ ኢሉኒ፣ እሱ ወፂኡ፣ እሱ ወፂኡ ከይዱ። እሱ ወፂኡ ምስ ከደ እንታይ ኮይኑ እዩ ኣትዩ ሆስፒታል? ሓሚሙ። እወ፣ ወዲ ቀሺ ፈደን፣ ወዲ ቀሺ መን ይበሃል እዩ ዝበሃል፣ እሱ እውን ወዲ እምባደርሆ ድዩ ገለ እዩ። እወ። ድሓር እሱ ወፂኡ፣ ሓውዩ ወፂኡ። እሱ ሓውዩ ምስ ወፀ መን ነይሩ? እቲ ሓደ ነይሩ። እቲ ሓደ ምስ ነበረ ኣትዩ ክዳውንቱ ንገዛ ሰዶ መስለኒ ክሕፀበሉ። ሕጂ ኣነ ናይ ለይቲ ክሓድር ከይደ እንታይ ይመፁኒ? እዞም እንታይ ኢኻ ትብሎም? ዓፋን። እቶም ሱዳን። ዓፋን ይመፁኒ። እወ። ሕጂ ምስ መፁ እከለ ወዲ እከለ የለው ብሉኒ። ኣነ ከዓ ኣብ ዘለኩም ሊስታ ረኣይሞ ተዓራቱ ክነግረኩም እብሎም። ስኽ ዘይትርኢ ኢልና ኢሉኒ። ኣነ ክርእየልካ ኣይክእልን እየ፣ መድሃኒት እየ ድብል ዘለኹ። ንስኻ ግን ባዕልኻ ርአ ምስ በልክዎ፣ ሕራይ ደሓን ግደፍካ ኢልዎ። ከለ ወዲ እከለ ኢሉኒ። ኣብ 28 ኣለኩ ኢለ ድማ ኣነ ንዕኡ እዮም። እዞም ዓፋኝ ሲ ነቲ ፈዳይን እዮም ዝብሉ። እወ። እወ። ሕጂ ምስኡ ዳርጋ ሰዓት ተዛሪቦም። ድሕሪ ሰዓት ኣነ መራፍእ ክወግእ ከለኹ መፂኒ መሊሱ። እቲ ካልኣየይ ደንጉዩንስ ኢለ ከብል ከለኹ መፂኒ። ምስ መፃኒ፣ እዚ ብዚ ዘሎ እወ፣ ሓልውዮ ክሳዕ ነብል ፖሊስ ክሳዕ ንሰደሉ ዶ ገለ መለ። ባዕልኻ ዘይትሕልዎ። እወ። ባዕልኻ ዘይትሕልዎ። ክልተ እንዲኹም ዘለኹም እወ። እወ። ፖሊስ ማእከል ሆስፒታል እንዲዮም ዘለዉ እወ። ሓዲኹም ይፀውዕ፣ ሓዲኹም ከዓ ንዕኡ ይሓልውዎ። እቲ ሓደ ሓውዩ ከይዱ እዩ፣ እቲ ሓደ ግን ኣሎ። ክልተ ፈዳይን እዮም። ክልተ እዮም ነይሮም ምሳና። ድሓር ኣነ ድማ ሞት ኣልወ፣ ኣታ ኣነ ኣይሕሉን እየ፣ ኣነ ሕሙማት እየ ክሕሉ መፅእ እምበር እሱራት ክሕሉ ይመፃእኩ። እሱር እንድሕር ኮይኑ ኣነ እሱር ክሕሉ ይመፃእኩን። ኣነ መፅእ ዘለኹ ሕሙም ክሕሉ እየ መፅእ። ድሓን ኢሉ ወይ ከዓ ቴሌፎን እኒሀት እንደምፅኣ ማእከል ሆስፒታል እንዲዮም ቴሌፎን ደዊልካ ፖሊስ ፀውዕ። እቶም ፈዳይን ናህና ትፈልጦም ኢኻ? ወፈልጦም። ሓደ ሓደ ምሳይ እንዲ ደሎ እቲ ሓደ። እቲ ሓደ ወፂኡ እዩ። ወዲ ቀሺ ዘመን። ኣሃ። ወዲ ቀሺ ዘመን እዩ ድወፀ ቅድም እወ፣ ፈዳይ። እወ። ድሓር ኣነ እንታይ ሽሙ ይገብርኒ? ሕራይ ኢሎም ከይዶም። ንሳቶም ምስ ከዱ ውስጡ መፀኒ። መሓር ደልየ ብለኒ ወዲ እምባደርሆ ነይሩ መሳርሕትና። መሓር ደኣ እሞኒ ሕጂ ኣበይ ክትረኽቦ ሰዓት 6 ኮይኑ እንዲ ሰዓት መን እዩ ዝሓትት ዘሎ? እሱ ትወዲ ትፈዳይ። ተደቂሱ ዘሎ። ተደቂሱ ዘሎ። መሓር በየሎ ብለኒ። ዋ መሓር ደኣ ከይዱ። መሓር ደኣ ሰዓት 5 ከይዱ። እስኻ ሰዓት 6 ትሓትት እንታይ ከደሊኻ? ስማዕ እንዶ ኢለዮ። እዚኦም መፂኦም ዝነበሩ ናባኻ ድዮም ኢለዮ። እዞም ዓፋን። ኣይ፣ እንታይ ፈሊጠ ዓፋን ምዃኖም ፅዳሕ እንዶ። ዋ። እዞም መፂኦም ኸ ዝነበሩ ናባኻ ድዮም? እወ ናባይ። እንታይ እዮም? ዓፋን። ዓፋን። እወ። ወይ። እሞ ክዳንካ በየሎ? ክዳንካ ትኸደን ኢለዮ። ኖ፣ ገዛ ምስ ከደስ ኣይመፀን ክዳኒ፣ ገዛ ምስ ሰደድኩ። ሓንቲ ድያ ክዳንካ? ወይ ሓፂበን መምፃልካ ክልተ ሰለስተ ቅነ ጌርካ እንዲ ካብዚ። ወይ ሓፂበን መምፃልካ ምፃለይ ምበልካ፣ ወይ ድማ ካልእ ክዳን ተልዩካ ካልእ ምቐየርካ። ስረን ከሚሽን ምሽ ጌርካ ኣለኻ፣ ኣንሶላ ከዓ ተኸዲንካ ምሽ ኣለኻ ነፀላ። እሱ ጌርካ በዛ እንዳ ምውታት በዚኣ ተሓፃር እንድያ ተካንቸሎ፣ ብኣ ጌርካ ዘሊልካ ኺድ። ኣነ ግን ኣይፈልጠካን እየ። ዘለኻ ሕራይ ኢሉ ከይዱ። ሕጂ እቲ ብፃየ ይመፀኒ። ሰዓት 7 ኮይኑ ድዩ ዋላ እንታይ? ዝቕይረክን። ምሳይ ድሓድር፣ ምሳይ ድሓድር እንዲ ደንጊዩ። ኣነ ቀዲመ ቀይረ፣ ንሱ ተጠሊዑ መፅእ። ዮሴፍ ሽሙ። ኣታ ኢለዮ፣ ኣበይ ዳ ምሳኻ? እንታይ ዶ፣ እንታይ ዶ ኢሉኒ። በልኪ ነቲ ቁፅሪ 18 ደሎ ኪድ ረኣዮ። መፂኦሞ ነይሮም እዮም። ኣብ ዓራቱ እንተሎ ደቂሱ ዓይኑ ረኣዮ ይብሎ ኣለኹ። የለን ኢሉኒ። ቴሌፎን ጌርካ ፖሊስ ነገር። የለን ኢልካ? ከምዛ ዘይፈለጥክን። ከምዛ ዘይፈለጥኩ። እወ። ቴሌፎን ጌርካ እንታይ ሽሙ ግበር? ቴሌፎን ገይሩሎም ፖሊስ መፁኒ። ኣበይ ኣሎ እንድዒ? ኣነ እኳ ሕሙም እየ ክሕሉ መፅእ እምበር እሱር ክሕሉ ይመፃእኩን። እንተደልዮም ከዓ ምሰደድኹም ወይ ከዓ ሓዲኦም ከይዱ ንዓኹም ምፀውዐ ሓዲኦም ከዓ መሓሉ። ኣነ ግን ንዓይ ሕሙም ሓልው እዮም ዝሰደዱኒ እምበር እሱር ሓልው ኣይበሉንን። እሞ ትፈልጥዮ እንዲኺ ኢሉ፣ እወ ፈልጦ ምሳይ እንዲ ነይሩ። እሞ ንዕናይ ንርኣዮ፣ ንዕናይ፣ ያው ኮፍ ኢሉ ክፀንሑ። ድሮ ከይዱ ኣሎ መንገዲ ወዲኡ። ዘሊሉ ሲ ዋ። ኣብ ሰኒታ ሓዘን ረኺቡ ሰብ ክንዲ ሓዘን ኮፍ ኢሉ። ዋ። እወ። ደሓር ምስ ዓረበሉ ሓዲሩ ድዩ ምስኦም ወላ ለይቲ ከይዱ። እንተን ክዳውንቲ ናይ ሆስፒታል ተኸዲኑ እዩ ከይዱ። እወ። ሕጂ እሞ እታ ዋላ ሓንቲ ባዕልኻትኩም ገዲፍኩሞ ዝኸድኩም ንዓይ እንታይ ግበር ትብሉኒ? ኣነ ሓንቲ ይፈልጥኒ። ኣነ ነዚኦም እየ ክህሉ መፂእ። ካብ እዚኦም እንተኸይዶም ነዚኦም ሕተተሎም እምበር ንኻልእ ኣይሕተትን እየ ኢለዮ። እዋይ፣ ሕራይ። ዝገርም እዩ። ኣብዚ እኮ ትብዓት ሓትት እዩ። ኢለ ሱቕ ኢልና ከይዱ፣ ወላ ሓንቲ ኣይሓተቱንን። ናታቶም ኮልፖ ስለ ዝኾነት፣ ስለምንታይ ደይትምፅኡ፣ ስለምንታይ ከይበሃሉ ኣይሓተቱን ኣየበሉኒ። ዘመዱ ረኽበኒ መንገዲ። ፀሃይቱ ፅቡቅ ጌርኪ ከምዚ ጌርኪ ዝሰደድክልና፣ ከምዚ ኢሉ ኣትዩ ዶ ኢለ፣ ከምዚ ኢሉ ሰኔታ ረኺቡ፣ ከምዚ ኢሉ ድሓር መፅዩ ንኸይድ ኣሎ ንሜድኡ ኢሎም፣ ፅቡቅ እንኳዕ ከደ። ግን ንዓይ ድሕሪ ሕጂ ከምኡ ይትበሉኒ፣ ደቀይ ክዕቢ እየ ዝደሊ። ከይትዛረቡኒ። ኣብ ሓደጋ ከይትእትውኒ እወ። እወ፣ ኢለዮም ከምኣ ገይረ። ዳሕራይ ከዓ ሓደ ከምኡ ገይረ፣ ሓያሎ ሰብ ንሰድድ ነርና፣ መቸም ኣይተፈለጥናን። እወ። ብኸመይ ደኣ ፈሊጥክን ፈዳይን ምዃኖም? መን? ንሳቶም ክልቲኦም። ብኣካል? ፈልጦም እየ። ፈዳይን ምዃኖም? እወ። ንወዲ ቀሺ ዘመን ፈልጦ እየ። ኣብዚ ጎረቤተይ እዩ ነይሩ። በዚ ድሕሪት እዮም ነይሩ። ሕጂ እሱ ፈዳይን ምዃኑ ፈልጦ እየ። ሓተይ ከማን ንኣቤል ወደይ እደልየለይ ነይሩ፣ እንድሕር ረኺበ ክብል እየ ኢሉኒ። ኣብዚ ስብሓት ኤፍሬም በዓል ንሱ እዮም መዲቦሞም ደቀይ፣ ደቂ 12 ዓመትን 2 ወርሕን ወዲ 13 ዓመትን 2 ወርሕን ከለዉ። እቶም ፈዳይን ሲ ፈዳይን ምዃኖም ከም ትፈልጣ ትፈልጡ ዶ ነይሮም? እወ፣ ፈልጥዎ ነይሮም። ነቲ ኣቶም ከም ትፈልጦ? እወ። ፈልጥዎ ነይሮም። እቲ ወደይ ዶ መን ቢልዎ? ገዛዚዕዎ። ሙሽ ኣብታ ፊት ናይ ዕዳጋ ከብቲ ገለመለ ዝነበረት ቅድም፣ ሕጂ እንዳ ኣውቶቡስ ኮይና ደላ። እወ፣ እወ። ኣብታ ፊታ ባር ሙሽ ነይራ። እወ። ኣብኣ ሙሽ ሓደ ሞታለቃ ቀቲሎም። ሞታለቃ ምስ ቀተሉ ከም ዝገፍዎም ተኹሲ ገለመለ ገይሮም ምስ ቀተሉ እንታይ ሽሙ መፂኦም? እዚኦም፣ ፖሊስ መፂኦም። እወ። ሕጂ እቶም ፖሊስ እንታይ ይገብሩ ኣለዉ? ፍርቆም ኣሲሮሞ ናብቲ እንዳ ፖሊስ ወሲዶሞ። ንፍርቆም ንበዓል ወዲ ተኽለ ዓንደለ ንበዓል ኣብርሃም ንሆስፒታል ኣምፂኦሞ። እወ፣ በዓል ኣብርሃም እዮም ቀቲሎም። እወ። ምስ ኣምፅእዎም፣ ሕጂ ኣነ ኣጋጣሚ ስራሕ ነይረ፣ ንዓይ ፀዊዐናኒ ኣደቅስዮም እዚኣቶም ኢለን። ሕራይ ኢለ ሰለስተ ሰብ በፂሖሙኒ። ሓደ ወዲ ኮሎኔል ተኽለ ዓንደለ ኣብርሃም፣ እቶም ካልኦት ግን ሲቪል ክስታይ ይኾኑ፣ ሲቪል እዮም። ሕጂ መፂኦም በል ደቅሱ ኢለዮም። እቲኦም ክልተ ሕራይ ኢሎም ክዳውንቲ ተኸዲኖም ደቂሶም። ኣብርሃም ቅድም ኢለ ኮፍ ኢለ ከምዚ ኢለ ኣብዩኒ። ኣታ ድራረይ ኢለዮ፣ ደቅስ ግዳ ክዳንካ ተኸደን እሞ ደቅስ ኢለዮ። ሕራይ ይብለኒ። እሱ ኣለልዩኒ ኣሎ። ኣነ ግን ኣይለለኽዎን። ምኽንያቱ ምንኣሱ ሓዉ ዓርኪ ወደይ እዩ። ድሓር ሕራይ ይብለኒ። ከይደ ተመሊሸ። ኣታ ድራረይ ድቅስ፣ ኣነ እኳ ሰዓት ኣይህድን ደቅስ እባ። ፍጹም ኣይፈለጥክኖን። ኣይፈለጥክዎ። እንታይ ምዃኑ ይፈለጥክዎ። ድሓር ሳልሳይ ግዜ መፅየ፣ ሳልሳይ ግዜ መፅየ፣ ከምኡ ኢሉ ኮፍ ኢሉ ፀኒሑኒ። ኣንታ ድራረይ ክሕግዘካ ዶ እንታይ ዶ ኮንካ ኢኻ ኢለ ከምዚ ተገበርኩ፣ ቦት ክሳዕ ኣብዚ እዩ ገይርዎ። እግሩ። ቦት። ቡት። እቲ እወ። ጫማ ቦት ክሳዕ ኣብዚ ነይሩ። እወ። በዚ ድማ እቲ ሽጉጡ ነይሩ። ድሓር ከምዚ ተበልኩስ ሽጉጥ ሒዘ። እንታይ ዲኻ ኢለዮ። እወ። እንታይ ዲኻ ኢለዮ። ኢሉኒ። በል ተስእ፣ እዘን ክዳውንቲ ሒዝካ፣ ፈሊጠካ ኣለኹ፣ እዘን ክዳውንቲ ሒዝካ ንዓ ነብስኻ ክትሕፀብ ኢለ ክወስደካ እየ ኢለ ኣብ ባኞ እትየ፣ እታ መስኮት ከፊተሉ፣ እታ ማይ ከፊተያ፣ ጨርዓርዓ ክትብል፣ ንስኻ ኢለዮ፣ እተን ክዳውንቲ ኣብኣ ግደፈለይ። ነተን ክዳውንትኻ ሒዝካ፣ ንስኻ ግን በዚኣ ጌርካ ዘሊልካ ኪድ። ግን ኣይፈልጠካን እየ። ኣይ፣ ፈልጠኪ እየ፣ ማማ ፀሃይቱ እንዲኺ፣ ምሽ ኣደ ኣቤል ኢኺ ኢሉኒ። ዋይ፣ ባዕለይ ነገር ኣምፅኤ። እንታይ ክገብር መፂኡ ንሱ ናብቲ ሕክምና? ዋ፣ ቀቲሉ እንድዩ። ምስ ቀተለ፣ ነቶም ደይቀተሉን ገፊፎም ማእሰርቲ ወሲዶሞም፣ ነቶም ዝቀተሉ ከዓ ንሆስፒታል ኣምፅኦሞ፣ ከይፈለጡ። ብጌጋ። ኢዳ። ብጌጋ እኮ እዮም ኣምፅኦሞ። ራይት። ነብሱ ነብሱ ገይሩ። እወ። ዝገርም እዩ። ደሓር በል ደሓን፣ ኪድ በል ደሓን፣ ጥራይ ኪደለይ ኢለዮ፣ ከይዱ ሜድኡ ኣትዩ፣ ሓዊ ሽወደን ኣለዎ። ንሓዉ ነጊርዎ። ሓዉ ድማ ንኣቤለይ ነጊሩለይ። ወድኻ? ወደይ ነጊርዎ። ወደይ ሽዑ ኣብዚ ስልኪ ገብር ስራሕ ከይደ። ሕጂ ድውል ኣብዚ ገዛ ኣቦኡ ረክብ፣ ነቦኡ ምስ ረኸበ ኣቦኡ ድማ ኣቤለይ ይብሎ፣ ማማ ኸዳ፣ ማማ ኸ ስራሕ ኣደላ፣ ናይ ብሓቂ ስራሕ ኣላ ማማ? እወ ስራሕ ኣላ። በል ደሓን ትፈልጦ እንዲኻ ቁፅሪ ስልኪ፣ እንካ ክበካ ቁፅሪ ስልኪ ርኸባ ኢልዎ። ሕራይ ኢሉ ንዓይ ደው ኢሉለይ፣ ንዓይ ምስ ደወለለይ መን ክብል ብክብረት ክንግዳ ማማ ፀሓይ ትፅዋዓለይ ይብል። መን ኢኻ ኣቤል ዲኻ? እወ እሞ ኣነ እንድየ። እስኺ ኢኺ ማማ ኢለኒ። እወ እስኺ ሲ ግደፍ እንዳበልና ክትምስማዕ ዓቢኽና ዲኺ? ደምፃእካ ግዳ ግበር፣ ወላ ሓንቲ ኣነ ሓንቲ ይኮንኩን ድሓን። ኣብ ሓደጋ ከይትወድቃ። እወ፣ ኣስርኺ። እወ። ኢሉኒ። ድሓን፣ እብል ተወደይ ድሓን ወላ ሓንቲ፣ ሓንቲ የብለይን ድሓን ሰልካ ኸይድ ኢለዮ። ኣዘራሪቡኒ ከይዱ። እዛ ሰበይቲ እዚኣ ሲ፣ እዚ ኩሉ ግደፊ፣ ግደፊ፣ እዛ ስራሕ እዚኣ ግደፊ እያ እንዳበልናኪ። ኣንታ ወደይ ሱቕ ደይ ትብል ደይ ትገድፈኒ ንስኻ ሕጂ። ሱቕ በል ግደፈኒ። ሱቕ ኢልካ ኸይድ ኢለዮ። ከይዱ በቃ ወዲ ዓዱ ኣትዩ፣ ዓዱ ምስ ኣተወ ኣብ ሜድኡ ኮይኑ ንኩሉ ነጊሩለይ። በቃ። ግን፣ ኣደይ ፀሃይቱ፣ ኣይትፈርሃን ነርክን ወይ ክሕዙን እዮም ዝብል? ድሓር ከዓኒ ነይረን እየን ምሳይ ብዙሓት። ተሓጋገዛ ነይረን። በቲ ኣደ ኸዳ፣ በቲ ኣደ ኸዳ ኣይንተሓጋገዘን። ሕጂ ሓንቲ ነርስ ነይራ። ሳም ሰብኣያ እናብኡ እንዲዮም። ፀሃይቱ ኢላትና፣ ኣብየት ትማሊ ፅቡቅ ጌርኪ። እንታይ እዩ ሕጂ ኸ? ከይትብላ ንባ በጃ ኸትክን ኢለ ኖ። ደሓን፣ ደሓን። ነብርሃም ሰዲድክዮ፣ እሱ እውን ወዲ ጋስታይና እዩ፣ ፅቡቅ ጌርኪ። እንተደለኸ ከዓ ደሓን ትመፁ ከዓ ትቀፅል ትኽእል ኢኺ። ኪድ እዚኣ ኣይዛረብ እንኸማን ኢለ። ምስጢር ከይወፅእ እኮ እዩ። ኣይዛረብ እንኸማን ኢለ፣ ኣይዛረበክን እየ፣ ዋላ ሓንቲ ኣይዛረበክን እየ። ድሓር እሳን ሰብኣያን ከይዶም። ሰርሑ እዮም ነይሮም። ንሜዳ? ከይዶም እሳን ሰብኣያን ድሓር። ይፈልጡ ዶ ነይሮም በዓል ቤትክን? እዚ ኩሉ ትገብሮ ነበርክን? ፈልጥዎ። ፈልጥ ነይሩ። ግደፊ ደብሉኽን ወይ እንታይ ይብሉኽን? ገሊኡ ፈልጦ፣ ገሊኡ ፈልጦ። እንታይ ይብሉኽን ነይሮም? ኣይነግሮን እየ ቀቕበሊ። ነይረ። ኣይነግሮን እየ ነይረ። እዋ። ከምዚ ጌርና፣ ከምዚ፣ ከምዚ ኣይነግሮን እየ ነይረ። እሱ ከዓ ዝገደደ እዩ ነይሩ። ንሶም እውን ከምኡ ነይርዎም። እሱ ዝገደደ እዩ ነይሩ። ስለዚ በቃ ይረኽቡኽን ዶ እዞም ከምኡ ተሓባበርኦም ዝነበርክን ድሕሪ ናጽነት? ማለት ሰዊኦም ግን ኾንዋ። ነዊሕ እቲ ግዜ። ነዊሕ እቲ ግዜ ሲ ወላ ሓንቲ ከምዚ ክብሉን ኣይክእሉን እዮም። ከምዚ ክንብሎም ኣይነለልዮምን ኢና ኸ። ደይነለልዮ? እዋ። ሓደ ሓደ መፀካ ተላዒኸ እንዲ ከምዚ ኢለ ከምዚ ብለካ፣ እቲ ሓደ ከምዚ ብለካ፣ ስለዚ ከተለልዮም ኣይትኽእልን ኢኻ። ሕጂ ትቕፅሎ ዘለኽን እዚ ናይ ሕክምና ንጥፈታት? እንታይ ኢለዮ? ወላ ኣብ ገዛ ይኹን፣ ወላ ገዛ ሕርስና ክብላ ንኸለዋ ኣይሕርሰን። እዋ። ክፅዋዓ ንኸለዋ። እዋ። እንተሓመማ ከዓ ሕግዘን ሆስፒታል ገለመለ ሒዘ ንኸይድ። ግን ካልእ ወላ ሓንቲ። እንታይ ይሰርሑ ነይሮም በዓል ቤትክን ኣደይ ፀሃይቱ? ፈራዳይ። ፈራዳይ ነይሩ። ፈራዳይ ነይሮም። ክንደይ ፈሪኹም ውላድ? ንሕና ትሽዓተ። ጽቡቕ፣ ጽቡቕ። እሞ ኣዴና፣ ድሬሰር ፀሃይቱ ተስፋ ሚካኤል ካብ ተመክሮኽን ስለ ዘካፈልክናና ብስም ኤሪትሪያን ሚድያ ኔትወርክ ነመስግነክን። ቀኒልና። ገንዘብኩም። هو بركة.